ሰላም ለኩላትኩም ኤርትራውያን አምሉ ዓለም ትርከቡ አኒ ዊንታ የማኔ ይባል አምባድ ጥያኔ ነበር ቋምና ስርት ፍትህን ህላውናኒው ክንተክበሮ ድማይና ማዕራፍ አምሽተ ፍጻሚ አካል ዓንቀጽ 39 ፕረዚደንት መራሂ ሃገራን መንግስትን ቁጽ 1 ፕረዚደንት ኤርትራ መራሂ ሃገራን መንግስትን ለአላዋይ አዛዚ ኃይልታት ምክልኻልን ኤርትራዩ ቁጽ 2 ፍጻሚ ስልጣን ሀገር ኤርትራ አብ ኢድ ፕረዚደንት ዩ ፕረዚደንት ድማ ምስ ካቢኔ ሚኒስትራቱ እንዳተማኸረ በመሰረተ እዚ ቋም እዚ አብ ግብሪ ይውዕሎ ቁጥር 3 ፕረዚደንት ምእዛዝ ንቋም ህላውን ክብረትን መንግስቲ ጉቦ አሰራርሃ ምምህዳራዊ ትከላት ረብሃን ድህንነትን ኮመውን በዚ ቋም እዚ ህትፈልጠ ነኩሉ ዜጋ መሰረታዊ መሰላትን ሀረነታትን የረጋገጽ አብርትራ ዘይቋማዊ ስርዓት ስለዘድ ለና እትዘሎ ስርዓት ተአልዩ ህዝባዊን ቋማዊን መንግስቲ ክንተክል ይግባአና